ኣሜን። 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 ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ዓሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዝኪ ማርያም። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተርየና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበው ካህናት ወአበው ዲያቆናት ዑራን ሳይርጎ ሕፃናት በበስምክሙ ኩኑ ፍቱሓን ወንጹሓነ። ይረስየነ ርእሰ ኩሉ ሰማይ እግዚኦ መሐረነ ክርስቶስ በል 12። እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡን መንፈስ ቅዱስ በእንተ እግዝእትነ ማርያም መሓረነ ክርስቶስ በል 12። እግዝእትነ ማርያም መሐረነ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ንጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ወዲኡናን ሓልዩናን ኣቕሪቡናን ተቐቢሉናን ኣማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ በዛ ቅድስቲ ዕለት እዚኣ ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦኡ ንጎይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾኑ መንፈስ ቅዱስን ሎምን ኩሉ ሳዕን ንዘለኣለም። ኦ ጎይታ እግዚኣብሔር ኩሉ እትሕዝ ኣቦን ጎይታን ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካናን ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ መፍቀር ሰብ፣ ኦ መፍቀር ሰብ ካብ ምሕረትካ ንልምን ኣለና። ምእንቲ ኦ መፍቀር ሰብ ኦ መፍቀር ሰብ፣ ካብ ሰናያትካ ንሓትት ንበነና ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሃይሽና ዘለና ተመንን ክብሪትን ኩሉ ሓይሊ ጸላእን ክንረግጽ ስልጣን እንዳሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ኣሜን። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ኳንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደሊ፣ ኣብ ሕቡባን ጥበብ መሓረኒ። ምእንቲ ክሰርስ ብስምዒት ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ትቕጥቅጥ ቀናዕትን ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ፣ ኣምላክ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልው ክትብለለይ እያ። ጎይታይ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣብለካን እዩ፣ እንተዘይኮነስ ምቕረብኩልካ ነይረ። ንመስዋእቲ ምብራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቅጥቁጥን ልቢ ኣይትንዕቆን እያ። ንጽዮን ዝሰግኻ ጸናይ ግበረላ። ምእካባት ኢየሩሳሌም ንደቕ። ሽዑ መስዋእቲ ብዝሓርር መስዋእቲ ብመስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ኣራሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ። ነፍሰይ ንእግዚኣብሔር ትጽበዮ ኣላ፣ ምሕረት ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ። ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገርን ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። 131 እዩ። 31፣ ያ። 131። Eyelids, nor the rest to my temple, until I find place for the Lord and a dwelling place for the God of Jacob. Behold, we heard it in Ephrath, we found it in the fields of the wood. Let us enter into his dwelling and worship at the place where his feet stood. Arise, O Lord, into your rest, you and ark of your holy place. Your priests shall clothe themselves with righteousness, and your righteous shall exult. For the sake of your servant David, do not turn away your face from your anointed. Lord has sworn truth to David, and he will not turn from it. Of the fruit of your loins I will set upon your throne. If your children keep my covenant and my testimony, which I will teach them, their children also will sit upon your throne forever. For the Lord has selected Zion, he has chosen her a dwelling for himself. This is my resting place forever. Here I will dwell, for I have desired it. In blessing I shall bless her hunting. Her poor I shall satisfy with bread, her priests I shall clothe with salvation, and her saints with rejoicing shall rejoice. There I shall raise the horn to David. I have prepared a lamp for my anointed. His enemies I shall clothe with shame, and my holiness shall flourish upon him. Hallelujah. ኣሜን። ሃሌሉያ። ኣሜን። ሃሌሉያ። እንሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ። ካብቲ ክቡር ዘይቲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ኣብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይ ምድርን ዝገበረ እግዚኣብሔር ካብ ጽዮን ይባርክካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዑበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጐሰይ እንተ ዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ዎ እግዚኣብሔር፣ ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። 138። 137። Psalm 137. I will give thanks to you. I will give thanks to you, O Lord, with my whole heart, for you have heard all the words of my mouth. Before the angels I will chant to you. I will worship toward your holy temple and give thanks to your name on account of your mercy and your truth. For you have magnified your holy name above all. The day in which I call upon you, heard me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for you have heard all the words of your mouth. And let them sing in the voice of the Lord, for great is the glory of Lord. Lord is high, and he regards the lowly, and he knows the existing things from afar off. If I walk in the midst of afflictions, you shall revive me. You have stretched forth your hands against rows of enemy, and your right hand has saved me. O Lord, I shall reward on my behalf. Your mercy, O Lord, endures forever. Do not overlook the works of your hand. Hallelujah. ኣሜን። ሃሌሉያ። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዐካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከኣ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብድምፀይ ናብ እግዚኣብሔር ኣእዊ ኣለኹ፣ ኣእወኹ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኩዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ፣ ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ነፍሰይ ግዲ ዝገብረላ የልቦን። ኦ እግዚኣብሔር ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣብያተይ ስማዕ ሓይሎምን እዮም እሞ፣ ካብ ሰጎግቲ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጻእያ። ንሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። Psalm 146. Praise the Lord for Psalm. Praise the Lord, for Psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and binds up all their fractures. He numbers the multitude of stars and calls them all by names. Great is the Lord, and great is his strength. His understanding is infinity. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praise to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains and green herbs for the service of men, who gives food to the cattle and to the young ravens that call upon him. He will not take pleasure in the strength of the horse, nor will he be well pleased with the legs of men. Lord will take pleasure in those who fear him, and in those who hope in his mercy. Hallelujah. ኣሜን። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ህጻን ኢየሱስ ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣለና። ኣሜን። ኣሜን። ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስተኪ ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። the gospel, the second one. 102. ኣለዎ ድዩ? Two. Yeah, yeah. Oh. If life were everlasting and this world ever existing, you will have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sin, neglecting and disciplining the flesh? O Christ our God, before your awesome seat of judgment, I am terrified, and before your council of judgment I submit, and from the light of your divine radiance I tremble. I wretched and defiled who lies on my bed, negligent in my life. But I take example of the publican, beating my chest and saying, "O God, forgive me and have mercy on me, a sinner." Three. ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኣሜን። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ዓይንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም፣ ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና፣ ኦ ጎይታ። ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ፣ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን፣ ኦ ኣብን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ልኡል ጎይታ፣ ብኣኻ ብምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ጸጽባ፣ ሓቅነትካ ድማ ለይተ ለይቲ እዘንቱ። ሓንሳብ ኮይና። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ማርያም ተወልደ፣ እወ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ፣ መሓረና። ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ፣ ሓጢኣትና ሕደገልና፣ ኦ ጎይታ፣ በደልና ይጸብጽበልና፣ ኦ ጎይታ፣ ኣበሳና ይቕረ በለልና። ኦ ጎይታ፣ ንሕሙማት ህዝብኻ ኣብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣሕዋትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ኩሉ ከድና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዘላለም ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣምነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። ኣሜን። Introduction to Greek. Introduction to the Greek. We exalt you, the Mother of true light. We glorify you, O Saint Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of righteous, and the firmness of church and forgiveness of sin. We proclaim the Holy Trinity in one Godhead. We worship Him, we glorify Him. Lord, have mercy. Lord, have mercy. Lord, bless us. Amen. ኣሜን። ናይ ሃይማኖት ጸሎት ብሓንሳእ ሓቢርና ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን። ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ መለኮቱ ማዕረ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ፣ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ፣ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ። ሰብ ኮነ፣ ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ንምስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይ ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን በዘካኻ ረዳኢ የብልናን። ኦ ኣምላኽ ኣባና ሕደር። ንበደልናን ይቕረታን ምሕረትን ግበረልና። እቲ ብድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብሓቂ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ወሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ትስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እውን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና እውን ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ንበል ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ኣሜን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ኣሜን። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። እስመ ኣንተ እግዚአብሔር ኣምላክነ። ንበል። ኣቡነ ዘበሰማያት ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ በእንታና ምሕረት ለምንልና። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም እዚ እተገለጽካ ንደቂ ሰብ ክትከናኸንን ከተዕብን ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ። ንህዝብኻ እውን ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርኻ ቅረብ በለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተውኅዘትከ እግዚኦ ተሣሃለነ። በእንተ ጥፍኣትከ። እግዚኦ ተሣሃለነ። እንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐርከነ። እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጭርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቈጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ዘመጻእ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰብሰብከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ። ኣምላክነ ወመድኃኒነ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለኢ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጐራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ መስቀል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዘይብ በእንቲአነ። ስምዓነ። አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ። ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያምሃ በቃለ ስብሐት ጸውዑ። ቁሙ ወጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአምኅ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጢአተነ። እስመ ረዳኢ በጊዜ ምንዳቤ ወኀዘን እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሓሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሓሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሓሪ። ወተሣሃለነ። አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ። ጻድቅ እስመ ጽድቅ ቃሉ። ንስኣሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላክ ምሕረት። አማኅፅን ነፍስየ። ኀበ አምላክ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላክ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ። ኣልቦ ዘይሳኖ። ኣምላከ ነዳያን ወተስፋ ቅቡጻን። ንሕና ኀቤከ ተማኅፀነ። ወበከመ ዐቀብከነ እምነግዕ እስከ ሠርክ ዕቀበነ እግዚኦ እምሠርክ እስከ ነግዕ። ወበከመ ዐቀብከነ እምነግዕ እስከ ሠርክ ዕቀበነ እግዚኦ እምሠርክ እስከ ነግዕ። ወበከመ ዐቀብከነ እምነግዕ እስከ ሠርክ ዕቀበነ እግዚኦ እምሠርክ እስከ ነግዕ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥማጠከ እምኔነ ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ዐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድሮ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ወሚጥማጠከ እምኔነ አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ። ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም አልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ናይ ሰርክሊጦን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ንሓስብ፣ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ የሐዋት ዮሃንስ መሃረነ ክርስቶስ። በእንተ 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 ሐዋርያት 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 መሃረነ ክርስቶስ። በእንተ ሰማዕታት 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 መሃረነ ክርስቶስ። በእንተ ጻድቃን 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 መሃረነ ክርስቶስ። በእንተ ሰንበት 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 መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ምሕረተ ውልድኪ የሐውጸነ በአርያም። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም ስረይ ለነ። እግዚኦ አውርድ ምሕረተከ ላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳትና አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና፣ ከምቶም ዝሰማዕኻዮም ስምዓና፣ ከምቶም መወዳእትኦም ዘጸበቕካሎም ንዓና ድማ መወዳእታና ጸብቐልና። ሱባኤና፣ ጾምና፣ ምህልላና ኩሉ እግዚኣብሔር ኣምላኽና ኣብ መፈጸምትኡ ብጽሓና፣ ኣብ መፈጸምትኡ ድማ ከምቲ ንሃዋርያት ሕቶኦም ዝመለስካሎም ዓስሚ ጾሞም ዝሃብካዮም ንዓና ድማ ዓስቢ ጾምናን ጸሎትናን ክንረክብ፣ ሕቶና መልሲ ክንረክብ ድማ ናትካ ፍቓድ ይኹነልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነዚ ኣብ ዓለምና ወሪዱ ዘሎ ሕማም ዘርሕቕ ግበረልና። ካብ ፈተና ሓልወና። ነዚ ናይ ፈተና እዋን ድማ እስኻ መንፈስ ቅዱስካ ልኢካ ብሓይልኻ ደጊፍካ ኣሳግረና ንበል። ኣቡነ ዘበሰማያት፣ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ዘለኣለም ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሃረነ። ቅዱስ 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 ተሳሃለነ። ጸጋ ዝተመላእኮ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን ሓጢኣትና ምእንቲ ክሓድገልና። ተንሥኡ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ ነዚ ንስኻትኩም ትሪኦ ዘርእዩ ክርእዩ ብዙሓት ነቢያትን ጻድቃንን ደለዩ ግና ከ ኣይረኣዩን። ነዚ ንስኻትኩም ሰምዑ ዘለዎም ክሰምዑ ደለዩ ግና ከ ኣይሰምዑ። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩምን ብፁዓት እየን ዝበልካ እዮም። ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ምእንቲ ወንጌል ቅዱስ ጸልዩ። ርስዐነ ድልዋነ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ ግዜ ክንዝክሮን ዘክሩና ንዝበሉና ዘክሮ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ቅልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት ንስኻ ስለ ናይ ኩልና መትንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ልብየ ቃለ ሠናይ ወአነ አየድዕ ግብርየ ለንጉሥ ከመ ቀለመ ጸሐፊ ዘጠበጠበ ይጽሕፍ ልሳንየ። ቃለ ሠናየ ወአነ አየድዕ ገብርኤል ንጉሥ ከመ ቀለመ ጸሐፊ ዘተበተበ ይጽሕፍ ልሳን። ልብ ቃለ ሰናይ ወአነ አየድዕ ገብርኤል ንጉሥ ከመ ቀለመ ጸሐፊ ዘተበተበ ይጽሕፍ ልሳን። ልብ ቃለ ሰናይ ወአነ አየድዕ ገብርኤል ንጉሥ ከመ ቀለመ ጸሐፊ ዘተበተበ ይጽሕፍ ልሳንየ። ቃለ ሰናይ ወአነ አየድዕ ገብርኤል ንጉሥ ከመ ቀለመ ጸሐፊ ዘተበተበ ይጽሕፍ ልሳንየ። ሃሌሉያ። ቁሙ ወአስምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል። ቅዱስ በአማን ተዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ጾምና፣ ጸሎትና፣ ሱባኤና ድማ ብሰላም ኣፈጽመና። እስኻ እትርእዮ፣ እስኻ እትቕበሎ ድማ ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብ ምሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ነዓ ወንጌለ መንግስት፣ መንግስቶ ጽድቆ ዘአወፌነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጂየስ ኦ ጎይታ፣ ካብ ወንጌል ማርቆስ ዝንገር ቃል ባርኽ፣ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 8 ካብ ፍቕዲ 27 ክሳብ 33። ኢየሱስን ደቀ መዛሙርቱን ናብ ዓድታት ቂሳርያ ናብ ፊልጶስ ከዱ። ነቶም ደቀ መዛሙርቲ ኸኣ ኣብ መገዲ ሰብ መን እዩ ይብሉኒ ኣለዉ ኢሉ ሓተቶም። ንሳቶም ከኣ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ሓሚሙ ኣዘዞም። ንወዲ ሰብ ብዙሕ መከራ፣ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕ፣ ክቕተል፣ ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከኣ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ ኢሉ ገንሖ። እዝኒ ዘለዎ ይስማዕ። ኣሜን። ቃለ ቅዱስ ወንጌል። መጽሓፈ ኪዳን ዘነገሮሙ ለ12 ሐዋርያት እምቅድመ ዕርገቱ ውስተ ሰማይ እምድኅረ ትንሣኤሆሙ እሙታን በረከተ ጸጋሁ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ ስብሕትዎ ለኣምላክ። መድሓን ነብስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ሕልናና ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥበባት ተወፈየ ናይ ሰብ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብሓኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወትባሪ ሰብ ንምድሓን ስጋ ተገልጸ ቃል ካብ ባሮት ሓጢኣት ሓራ ዘውፅኣና ወድኻን ፍቁርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ረግረግ ሓጢኣት ተዋሒጦም ምሳኸይ መድሓኒ፣ ንጥሙያት ዝሓሊ፣ ንግፉዓት ዝውከለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራን ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተክርስትያን ቁን መርዓ ዝህብ። ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሎ። ስብሐት ለወልድ ፈወሰነ እምጽኑዕ ሕማም። ይደሎ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ሓግዘና። ናይዚ ግዜ ተጠቀምቲ ደኣ እምበር ግዜ ንዓና ከይጥቀመልና እስኻ ሓግዘና። እዚ ጾም እዚ እግዚኣብሔር ኣምላኽና ብመንፈስ እንዓብየሉ፣ ናብ ሰማይ እንጥምተሉ፣ መንፈሳዊ ውሳኔ እንውስነሉ ጾም ግበረልና። ከምቲ ንሃዋርያት ሕቶኦም ዝመለስካሎም፣ እዚ ጾም ድማ ኣብ ቅድሜኻ ቅቡል ኮይኑ፣ ሰማያዊ ሕቶና፣ መንፈሳዊ ሕቶና ዝምልስ፣ ዝያዳ ድማ ናባኻ ዘቕርብ ግበረልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነዚ ንዓለምና ከቢድዋ፣ ንደቂ ሰባት ድማ ጾር ኮይኑና ዘሎ ሕማም ድማ እግዚኣብሔር ኣምላኽና በዚ ጾም እዚ ንስኻ ልዕለልና፣ ንስኻ ልዕለልና፣ ንስኻ ልዕለልና። ተስፋ ከይንቆርጽ ተስፋ ኩነና፣ ከይንጭነቕ ድማ እግዚኣብሔር ኣምላኽና ንስኻ እምነት ወስኸና። ናብ ቤትካ መጺና ንኣምልኾ፣ ንምስጋና፣ ንኣገልግሎት እንእከበሉ ግዜ ምጽኣልና። ናይ ምፍልላይ ይኣኽለኩም ኢልካ ነቲ ፈላልዩና ዘሎ ሕማም ኣርሒቕካ ምሕረት ኣውሪድካ እግዚኣብሔር ኣምላኽና ኣብ ሓጺር ግዜ ናብ ቤትካ ኩልና ዓበይትና ንኣሽትና ምስ ደቅና ተኣኪብና ንዓኻ እነምልኸሉ ግዜ ምጽኣልና። ኩሉ ነገር እስኻ ሕለፎ እግዚኣብሔር ኣምላኽና። እስኻ ተሓሊፍካ ኩሉ እዩ ዝቐንዕ፣ ኩሉ እዩ ዝጽብቕ እሞ ንዓኻ ነሕልፈካ ኣሎና። እቲ ንዓና ከቢድ ንዓኻ ቀሊል እዩ፣ እቲ ንዓና ዘይከኣል ንዓኻ ግና ይከኣል እዩ እሞ እግዚኣብሔር ኣምላኽና ነገርና ንዓኻ ኣሕሊፍና ንህበካ ኣለና። ሰላማዊት መዓልቲ ውዒልካና ንዓኻ ነመስግነካ፣ ሰላማዊት ለይቲ ድማ ኣሕድረና። ማይ ኣብ ዘድልዮ ስፍራ ድማ ዝናም ጠሊ፣ ዝናም ሽሻይ፣ ዝናም በረኸታን ዝመርና፣ ሩባታትና ብወሓዚ ምድርና ብጠሊ መልኣልና፣ ዝበቖለ እኽሊ ካብ ነፋሪ ካብ ነጣሪ ኣድሒንካ ድማ ኣብ ፍረ ኣብ ምህርቲ ኣብጽሓልና። ብኢድ መላእኽትኻ ሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? እግዚኣብሔር ይመስገን። ከመይ ኣምሲኹም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ይመስገን። ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ቦታ ኾንኩም ነዚ ናይ ጾመ ፍልሰታ ሱባኤ ምህልላ ጸሎት ናይ ሰርኪ ትካፈሉ ዘለኹም ኩልኹም ኣብ ዘዘለኹሞ ናይ እግዚኣብሔር ሰላም ይብጻሕኹም። ኣሜን። ጸሎትና፣ ጾምና፣ ምህልላና ድማ እግዚኣብሔር ይቀበለልና። ኣሜን። ነዚ ብዓይኒ ማዕዶ ክንረአ ፈላልየና ኣረሓቕና ዘሎ ሕማም ድማ እግዚኣብሔር ኣምላኽና በዚ ጾም እዚ ኣርሒቑ ምሕረቱ ኣውሪዱ ድማ ኩልና ዓበይትና ንኣሽትና ንኣምልኾ ንምስጋና ናብ ቤቱ እንተኣኻኸበሉ ግዜ ድማ እግዚኣብሔር ኣምላኽና ባዕሉ የሕጽረልና። እግዚኣብሔር ኣምላኽና ኩሉ ክእል እዩ፣ ኩሉ ኣለዎ። እሞ ነዚ ኩነታት እዚ ክቕይረልና፣ ዝያዳ እዚ ኩነታት እዚ ድማ ናብ ሰማይ ንጥምተሉ ንኽንህሉ ድማ ናይ እግዚኣብሔር ኣምላኽና ሰናይ ፍቓድ ይኹነልና። ኣብዛ ሰዓት እዚኣ ድማ ንዓይ ንዝዛረብ እቲ ቃል ናይቲ ጎይታ ቃል እዩ እሞ ናተይ ዘይኮነ ናቱ ክዛረብ ብጸሎትኩም ዘኩርኒ። ንዓኻትኩም ንእትሰምዑ ድማ እግዚኣብሔር ኣምላኽና መሳኹቲ ኣእዛንኩም ክኸፍት ሰናይ ፍቓዱ ይኹነልና። ኣቐድም ኣቢልና ሎሚ ነዚ ዕለት እዚ በቲ መጽሓፍ ግጽዊ ቤተ ክርስቲያንና ዝሰርዓቶ ዝተነበበልና ወንጌል ማርቆስ ምዕራፍ 8 ካብ ፍቕዲ 27 ክሳብ 33 እዩ እሞ ከንብቦ እየ እሞ ከም ፍቓድ እግዚኣብሔር፣ እግዚኣብሔር ከም ዘብርሃልና ድማ ቁሩብ ካብኡ ክንርኢ ኢና። ኢየሱስን ደቀ መዛሙርቱን ናብ ዓዲታት ቂሳርያ ናብ ፊልጶስ ከዱ። ነቶም ደቀ መዛሙርቲ ኸኣ ኣብ መገዲ ሰብ መን እዩ ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከኣ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ፣ ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ ኢሉ ገንሖ። እዝኒ ዘለዎ ይስማዕ። እምበኣር እግዚኣብሔር ኣምላኽና ከም ዝፈቐደልና ካብዛ ዘንበብናያ ከም መዛረቢት ኣርእስትና እታ ቁጽሪ 29፣ ንስኻትኩም ከ መን እትብሉኒ ትብል ክትከውን እያ። ምኽንያቱ ሰባት ዝተፈላለየ ገይሮም ይገልጽዎ፣ ዝተፈላለየ ድማ ይብልዎ ነይሮም እዮም ንክርስቶስ ኣብቲ እዋን እቲ። ሕጂ እውን ዝተፈላለዩ ሰባት ዝብልዎ ዝተፈላለየ ነገር ንክርስቶስ ስለ ዘሎ፣ ክርስቶስ ግን መጀመርያ ክጓዓዝ ከሎ ምስ ደቀ መዛሙርቱ ናብ ዓድታት ቂሳርያ ናብ ፊልጶስ ክኸይድ ከሎ እዩ ነቶም ደቀ መዛሙርቱ ሰብ መን ይብሉኒ ኢሉ ዝሓተቶም። ኣብ ወንጌል ማቴዎስ ምዕራፍ 16 ካብ ፍቕዲ 13 ክሳብ 23 ዘሎ እንተ ደኣ ርኢና፣ ዝያዳ ኣብሪሁ ኣብኡ እውን ጽሒፍዎ ኣሎ። ሰብ መን ይብሉኒ ኢሉ ምስ ሓተቶም፣ ንሳቶም እንታይ እዮም ኢሎሞ? ገሊኦም ዮሃንስ መጥምቅ እብሉኻ፣ ገሊኦም ኤልያስ እብሉኻ፣ ካልኦት እውን ሓደ ካብ ነቢያት እብሉኻ። ኣብ ማቴዎስ ግን እንታይ ኢሉ ኣሎ? ገሊኦም ድማ ኤርምያስ ይብሉኻ ኢሎም። ኣብቲ ኣርባዕተ ወንጌል ትርጉም ክንሪኦ ከለና፣ ገሊኦም ዮሃንስ መጥምቅ እብሉኻ ክብሉ ከለዉ ንጽህንኡ ብምርኣይ፣ ገሊኦም ኤልያስ ኢኻ ክብሉ ከለዉ ድንግልናኡ ብምርኣይ፣ ገሊኦም ድማ ኤርምያስ ኢኻ፣ ኤርምያስ ይብሉኻ ክብልዎ ከለዉ ድማ ቅድስንኡ ብምርኣይ እዩ። ኣብ ትንቢት ኤርምያስ ምዕራፍ 1 ቁጽሪ 5፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማህፀን ኣዴኻ ከይወጻኻ ኸኣ ቀደስኩኻ፣ ንኣህዛብ ነቢይ ክትከውን እውን መደብኩኻ ዝብል ነዚ ጽሑፍ እዚ ይፈልጥዎ ስለ ዝነበሩ፣ ገሊኦም ድማ ኤርምያስ ኢኻ በልዎ። ጎይታ ግና እቶም ሰባት ዝብልዎ ካብ ደቀ መዛሙርቱ ምስ ሰምዐ፣ ንስኻትኩም ከ መን እዩ ትብሉኒ? ምኽንያቱ ሰባት ብዝብልዎ፣ ሰባት ብዝርእይዎ፣ ሰባት ብዝዛረብዎ ዘይኮነስ፣ ንሕና ብኸመይ ንሪኦ፣ ንሕና መን እዩ ንብሎ፣ ንሕና ድማ ብእኡ እንታይ ንብል እዩ እቲ ቀንዲ። ምኽንያቱ ንሕና ብኻልኦት ብዝብልዎ ኣይኮናን እንሕተት፣ እሞ ንሕና ንክርስቶስ መን እዩ ንብሎ? እስኻትኩምከ መን ትብሉኒ ምስ በሎም፣ ጴጥሮስ እንታይ ኢሉ? ንስኻ ክርስቶስ ኢኻ ኢልዎ። ኣብቲ ወንጌል ማቴዎስ ኣቐድም ኣቢለ ዝጠቐስክዎ እንተ ደኣ ርኢና ግና፣ ኣስፍሕ ኣቢሉ ንስኻ ክርስቶስ እንታይ ኢኻ ኢልዎ? ወዲ ህያው ኣምላኽ ኢኻ ኢልዎ። ክብሪ ንኣምላኽ ይኹን። ንስኻ ክርስቶስ ወዲ ህያው ኣምላኽ ኢኻ። ብድሕሪኡ ብዛዕባኡ ንሓደ እኳ ከይዛረቡ ኣሕሚሙ ነገሮም። ስለምንታይ እዩ ብዛዕባኡ ከይዛረቡ ኣሕሚሙ ዝነገሮም? ግዜኡ ስለ ዘይኣኸለ፣ ሰዓቱ ድማ ስለ ዘይበጽሐ እዩ። ንመጀመርያ ግዜ ድማ ጎይታ ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን፣ ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ ይብለና። ምኽንያቱ ንመጀመርያ ግዜ እዮም እዚ ቃል እዚ ዝሰምዕዎ ዘለዉ። ንብረቶም ገዲፎም፣ ቤተሰቦም ገዲፎም፣ ቤቶም ገዲፎም፣ ከተምኦም ገዲፎም፣ ደድሕሪኡ እናሰዓቡ ከለዉ፣ ክቕተል እየ፣ ኣብ ኢድ ሰባት ክወድቕ እየ፣ ብሊቃውንትን ካህናትን ጸሓፍትን ድማ ክነዓቕ እየ፣ ክመውት እየ ድማ፣ ኣብ ሰለስተ መዓልቲ ድማ ክትንስእ እየ ክብሎም ከሎ፣ ግድን ኩሎም ተገሪሞም ይኾኑ እዮም። ግን ንመልሲ ቅልጡፍ መን እዩ ነሩ? ጴጥሮስ እዩ ነሩ። ፍልይ ኣቢሉ ጴጥሮስ ከኣ ነዚ ነገር እዚ ኣግሂዱ ተዛረቦ። ፍልይ ኣቢሉ ድማ ክገንሖ ጀመረ። ጴጥሮስ ንመን እዩ ዝገንሖ ዘሎ? ንጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ዝገንሖ ዘሎ። ስለምንታይ እዚ ትብል? ስለምንታይ ከምዚ ትብል? እዚ ስባ ኣይውረድካ ኢሉ እዩ ጴጥሮስ ንጎይታ ገንሖ ዝብለና ዘሎ። ናይ ጴጥሮስ ምቅዋም ብኽልተ ነገር እዩ። እቲ ሓደ ብሓቂ ስለ መምህሩ ስለ ዘፍቅሮ ከይሞቶ ደልዩ እዩ። ብኻልኣይ ድማ ስጋ ሕማቕ እንድያ ወይ እቲ ኣብ ወንጌል ማቴዎስ ምዕራፍ 16 ፍቕዲ 19 ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ፣ ኣብ ምድሪ ዝፈታሕካ ድማ ኣብ ሰማይ ፍቱሕ ክኸውን እዩ ኢልዎ ዝነበረ ጎይታ ስልጣኑ ሽመቱ ከይሰዓር፣ ስልጣኑ ሽመቱ ድማ ከይተርፎ ኢሉ እዩ። እንተመይቱ ደኣ ሽመተይ እንታይ ክኸውን እዩ? ምስኡ ክመውት እዩ ኢሉ እዩ። ጎይታ ግና ተመሊሱ እዩ ንጴጥሮስ፣ ዋላ እቶም ካልኦት እውን ምእንቲ ክርእይዎ ኢሉ ስኒ ናብቶም ደቀ መዛሙርቱ እናጠመተ ከሎሲ ግልጽ ኢሉ ንጴጥሮስ፣ ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ፣ ካባይ እንታይ ኩን? ርሓቕ ኢሉ ገንሖ ይብለና። እሞ መግናሕቲ ጴጥሮስ ድሕሸናስ መግናሕቲ ጎይታ ሕሸና? መግናሕቲ ሰብ ድሕሸናስ መግናሕቲ ጎይታ ሕሸና? መግናሕቲ ሰብ ፈሪሕና መግናሕቲ ጎይታ ሸለል ዝበልና? መግናሕቲ ሰብ ተሰኪፍና መግናሕቲ ጎይታ እውን ኣቕሊልና ዝረኣና ብዙሓት ኢና። እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጴጥሮስ፣ ንስኻ ንዓይ መዐንቀፊ ኢኻ፣ ኪድ ካባይ ርሓቕ፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ። ሰይጣን ብመሰረቱ እንታይ እዩ እንተ ደኣ ኢልና፣ መዐንቀፊ እዩ፣ ተጻራሪ እዩ፣ ተቃዋሚ እዩ፣ ጸላኢ ሰናይ እዩ፣ ሓሳዊ እዩ፣ ኣምሰሉ እዩ ድማ። ሃዋርያ ጳውሎስ ኣብ 2ይ ቆሮንጦስ ምዕራፍ 2 ፍቕዲ 10ን 11፣ ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና ዝብል ኣሎ። እሞ ጎይታ ንጴጥሮስ፣ ንስኻ ንዓይ መዐንቀፊ ኢኻ ክብሎ ከሎ፣ ምኽንያቱ ብጴጥሮስ ጌርካ ዝዝረብ ዝነበረ ቃላት እንታይ እዩ ነሩ? ወይ ቃላት መን እዩ ነሩ? ቃላት ጴጥሮስ ኣይኮነን ነይሩ። ቃላት ሰይጣን እዩ ነይሩ። ምኽንያቱ ንክርስቶስ ኣይትሰቐል፣ ንክርስቶስ ድማ ኣይትሙት፣ እዋእ ኣባይካ ይምት፣ ስለምንታይ እንድሕር ኢሉ፣ ትንቢት ኣይፍጸምን እዩ። ትንቢት እንተ ዘይተፈጺሙ ድማ፣ ጎይታ እንተ ዘይተሰቒሉ ድማ፣ ንሕና እንታይ የብልናን? ድሕነት የብልናን፣ ውልድነት የብልናን። ስለዚ እዩ ንዓይ መዐንቀፊ ኢኻ። ምኽንያቱ ልዕሊ ኩሉ ስቕለት ጎይታ ዘይደሊ መን እዩ ነሩ? ሰይጣን እዩ ነሩ። ስለምንታይ እዩ ሰይጣን ድማ ስቕለት ጎይታ ዘይደሊ እንተ ደኣ ኢልና፣ ስቕለት ጎይታ ንሰይጣን ስዕረቱ እዩ። ስቕለት ጎይታ፣ ሞት ጎይታ ንዓይ ንዓኹም ግና ህይወት እዩ። እሞ ኣብ ጴጥሮስ ሓዲሩ ይባልህኻ ጥራሕ ዘይኮነስ ክገንሖ እውን ጀመረ ይብለና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንስኻትኩም ከ መን እዩ ትብሉኒ? ንስኻትኩም ከ ንዓይ መን እዩ ትብሉኒ? እምበኣር ንሕና ንክርስቶስ መን ኢና ንብሎ እንተ ደኣ ኢልና፣ ኣምላኽ፣ ወዲ ኣምላኽ ኢና ንብሎ። ክብርን ምስጋናን ንዑ ይኹን። ብዘይ ብኡ መድሓኒት፣ ብዘይ ብኡ ውልድነት፣ ብዘይ ብኡ ድማ ርስቲ መንግስተ ሰማይ ምውራስ ከም ዘየለ፣ ከምቲ ጴጥሮስ "ንስኻ ክርስቶስ ወዲ ህያው ኣምላኽ ኢኻ" ዝበሎ፣ ንሕና ድማ እዚ ሕቶ እዚ ሎሚ ንዓና እዩ እሞ፣ "ንስኻትኩም ከ መን ትብሉኒ?" ክብለና ከሎ፣ "ንስኻ ወዲ ህያው ኣምላኽ ክርስቶስ ኢኻ።" ኩሉ ትገብር ኢኻ። ኩሉ ብኣኻ እዩ ኮይኑ። ኩሉ ኣብዚ ምድሪ ዘሎ ይኹን ወይ ኣብ ሰማይ ብዘይ ብኣኻ ዝኾነን ዝተፈጥረን ዝተገብረን የለን ክንብሎ ድማ ንሕና ይግብኣና። ምኽንያቱ መንነቱ ከይፈለጥና ንስዕቦ ከይንህሉ፣ እንታይነቱ ከይፈለጥና ነምልኾ ከይንህሉ፣ ወይ ድማ ናይ ክርስቶስ ኢና እናበልና መንነቱን እንታይነቱን ከይፈለጥና ከለና ከምቲ ዝድለ ዘይንስዕቦ ከይንህሉ እሞ ክሳራ ከይንኸውን ንክርስቶስ ከም ክርስቶስ ብግቡእ ክንፈልጦ ይግብኣና። እንተ ደኣ ንክርስቶስ ከም ክርስቶስ ብግቡእ ፈሊጥናዮ፣ ብዘይ ብኡ እውን ህይወት ከም ዘይብልና ክንፈልጥ ኢና እሞ፣ ናብቲ ህይወትና ዝኾነ ክርስቶስ እንታይ ክንገብር ኢና? ናብኡ ክንጽጋዕ ኢና። ኣብ ቀዳማይ ዮሃንስ ምዕራፍ 5 ፍቕዲ 12ን 13፣ እቲ ወዲ ዘለዎ ህይወት ኣላቶ፣ ወዲ ኣምላኽ ዘይብሉ ህይወት የብሉን። ንኣኻትኩም ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እየ እዚ ዝጽሕፈልኩም ዘለኹ። እቲ ወዲ ዘላቶስ እንታይ ኣላቶ? ህይወት ኣላቶ። ክብሪ ንኣምላኽ ይኹን። ሎሚ እምበኣር ወዲ ክህልወና፣ ሎሚ እምበኣር ንክርስቶስ መንነቱ ክንፈልጦ፣ ሎሚ እምበኣር ንክርስቶስ እንታይነቱ ፈሊጥና ክንስዕቦ፣ እቲ ወዲ ዘለዎ ህይወት ኣለዎ፣ ወዲ ኣምላኽ ዘይብሉ ግና ህይወት የብሉን። ሰይጣን ነዚ ስለ ዝፈለጠ እዩ። ሰይጣን ድማ ነዚ ስለ ዝተረድአ እዩ። ብዘይ ብኡ ህይወት ከም ዘይብልና፣ ብዘይ ብኡ ድማ ዘለኣለማዊ ህይወት ከም ዘይብልና ስለ ዝፈለጠ እዩ። ሰይጣን ክንፈልጦ፣ ክንርድኦ ስለ ዘይደለየና እዩ ኣብ ጴጥሮስ ሓዲሩ፣ "ጎይታይ ይባልህኻ" እባ ኢሉ ብድፍረት ንጎይታ ዝገንሖ። እሞ እቲ ሓደ ነገር ክንፈልጦን ክንርድኦን ዘለና ናይ ሰይጣን ስራሕ ድማ፣ ሰይጣን ብዘይ ንፈልጦም ሰባት፣ ሰይጣን ብዘይ ንቐርቦም ሰባት ኣይመጸናን እዩ። ሰይጣን ብንፈልጦም ሰባት፣ ሰይጣን ድማ ብንቐርቦም ሰባት እዩ ዝመጸና። ምክንያቱ ንክርስቶስ መጺእዎ ዘሎ ሰይጣን በቲ ሊቀ ሃዋርያት ዝኾነ፣ በቲ ኣብ ቅድሚ ጎይታኡ ዝተመጎሰ ጴጥሮስ፣ ኣብ ጴጥሮስ ሓዲሩ እዩ መጺኡ። እቲ ጎይታ ሓሳረ መከራ ክጸግብ ምዃኑ፣ ብዓበይቲ ህዝብን ብሊቃውንትን ጸሓፍትን ክነዓቕን ክቕተልን ምዃኑ ዝተነበዮ ትንቢት፣ ዝተዛረቦ ቃል ክፍጸም ከሎ እውን፣ ሊቃነ ካህናት ንጎይታ ክሕዝዎ ከለዉ፣ ብዘይፈልጦ ሰባት ገይሮም ኣይኮኑን ሒዞሞ። ብሃዋርያኡ፣ ሃዋርያ ይሁዳ ገይሮም እዮም ሒዞሞ። ምስ ይሁዳ እዮም ተወዓዒሎም። ኣብ ወንጌል ማርቆስ ምዕራፍ 14 ቁጽሪ 10ን 11፣ ይሁዳ ኣስቆሮታዊ ካብቶም 12ስ ሓደ፣ ንዕኡ ኣሕሊፉ ክህቦም ናብ ሊቃውንቲ ካህናት ከደ። ሰሚዖሞ ተሓጎሱ፣ ኣቕራሽ ክህብዎ ኸኣ ኣውዓሉሉ። ንሱ ድማ ኣሕሊፉ ክህቦም ምቹእ ግዜ ድማ ይደሊ ነበረ። ንስቕለቱ፣ ንሞቱ፣ ንስቓዩ እውን እቶም ሊቃነ ካህናትን እቶም ዓበይቲ ህዝብን ብመን እዮም ገሮም ረኺቦሞ እንተ ደኣ ኢልና፣ ብይሁዳ ብሃዋሪኡ ገሮም እዮም ረኺቦሞ። እቲ ጸላኢኻስ ብመን ይመጸካ? እቲ ጸላኢኻስ ኣብ መን ሓዲሩ ጎድኣካ? ኣብ ፈታዊኻ፣ ኣብቲ ናተይ እትብሎ ሓዲሩ ይጎድኣካ። ብኡ መጺኡ ድማ ንዓኻ ይሃስየካ። እሞ ብፈተውትና፣ በቶም ናትና ንብሎም መልእኽቲ ክመጽእ ከሎ፣ ናይ ፈተውትና እንድዩ፣ ናይ ቀረብትና እንድዩ፣ ናይቶም ናህና ንብሎም እንድዩ ዘይኮነስ፣ ነቲ መልእኽቲ እንታይ ከም ዝመስል ከነስተባህለሉ ይግብኣና። ብትሰምዕዎ ተጠንቀቑ ዝብል ጽሑፍ ቃል ኣሎ። ነቶም ሰባት ሒዞምልና ዝመጹ ንጽልኣዮም ኣይኮንናን ንብል ዘለና። ጸላኢኻ ብዓይኒ ማዕዶ ኮይኑ ግና ፈታዊኻ እዩ ዝልእኸልካ። እሞ እቲ መልእኽቲ ዝመጽእ መልእኽቲ መን ምዃኑ፣ እቲ መልእኽቲ ዝመጽእ ድማ መልእኽቲ እቲ ንስኻትኩም ከ መን ትብሉኒ ዝበለ ጎይታ መልእኽቱ እንተኾይኑ ክንፈልጥ ይግብኣና። ንሃዋርያ ጳውሎስ ዘይነሓፈ፣ ንይሁዳ ዘይነሓፈ ዲያብሎስ ንዓና እውን ክንሕፈና ኣይክእልን እዩ እሞ፣ እቲ መልእኽቲ ዝመጽእ ከነስተባህለሉ ይግብኣና። ሓደ ኣቦ እንታይ ኢሎም ይጽልዩ ነይሮም ይብልዎም? "ጎይታይ፣ ካብ ፈተውተይ መሓረኒ" እናበሉ ይጽልዩ ነይሮም ይብልዎም። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣርእስትና ንስኻትኩም ከ መን እዩ ትብሉኒ? ንክርስቶስ መንነቱ፣ ንክርስቶስ እንታይነቱ፣ ንክርስቶስ ኣምላኽነቱ፣ ንክርስቶስ ድማ ከኣሊነቱ ፈሊጥና እንተ ደኣ ስዒብናዮ፣ ኣማጻጽኣ ሰይጣን ድማ ክንፈልጥ ኢና። ከይፈለጥና ተስዒብናዮ፣ ከይተረዳኣና ተተኸቲልናዮ ግና፣ ሓደ ፈተና ኣጽኒሑ ዲያብሎስ እውን እንታይ ክገብረና እዩ? ኣብ መንጎ ክዓግተና እዩ። ከምቲ ንጴጥሮስ ዘዕንቀፈ ክዕንቅፈና እዩ። ከምቲ ንይሁዳ ኣብ ውሽጡ ስስዐ የሕዲሩ ዘውደቖ፣ ባዕሉ ተሰቒሉ ከም ዝመውት ህይወቱ ክሕልፍ ዝገበሮ፣ ንዓና ድማ መዐንቀፊ ከይኮነና ሰይጣን፣ ንሕና ንክርስቶስ መንነቱ፣ እንታይነቱ ፈሊጥና እንተ ደኣ ስዒብናዮ፣ ህይወት እምበር ሞት የብልናን። ጽድቂ እምበር ሓጢኣት የብልናን። እሞ እግዚኣብሔር ኣምላኽና ንጎይታና መንነቱ፣ ንጎይታና ድማ እንታይነቱ ፈሊጥና ክንስዕቦ ንኹልና ዓይነ ልቡናና የብርሃልና። ኣማጻጽኣ ሰይጣን ክንፈልጥ፣ ብመን ገሩ መልእኽቲ ከም ዘምጽእ ክንርዳእ ድማ ኣምላኽና ኣዒንተ ልቡናና ይኽፈተልና። ምኽንያቱ ሰይጣን ክመጽእ ከሎ ጎዳኢ ኮይኑ ኣይኮነን ዝመጽእ። ድሕር ከም ናይ ሰብ ቃል ርኢናዮ፣ እቲ ናይ ጴጥሮስ እኮኒ ከምዚ ድዒ ገለ ስምዓኒ ኣሎ ገለ እንድሕር ኢልካ፣ "ቦ ኣይውረድካ እባ፣ ከምኡ ትበል" ኣይንብሎ እንዲና ንሰብ? ንብሎ ኢና። ከም ታራ ሰብ ኣዘራርባ ክትሪኦ ከለኻ እኮ ኣይተጋገየን ኢኻ ትብሎ። ግን እቲ መምጽኢ ናይ ጎይታ ግን ንኸምኡ ስለ ዝኾነ ግን ሎሚ ብፈታዊኡ ገረ ካብዚኣ፣ ምኽንያቱ ናይ ክርስቶስ ደም ምፍሳስ ማለት ንዓይ ሞት፣ ንዓይ ድማ ካብ ግዝኣተይ ምልቃቕ፣ ን5500 ዓመት ዝገዛእኽዎ ግዝኣተይ ክሕደግ እየ፣ ናይ ክርስቶስ ሞት ንዓይ ስዕረት እዩ ኢሉ ስለ ዝተረድአ እዩ ከምኡ ዝገበረ። እሞ ንሕና ድማ ኣማጻጽኣ ሰይጣን ክንፈልጥ፣ ናብ ቤት እግዚኣብሔር ከይንመጽእ ሰይጣን እንታይ ይገብረና? ደኺምካ እንዲኻ ውዒልካ፣ ሽዱሽተ መዓልቲ ሰሪሕኻ፣ ጽባሕ ድማ ሰኑይ እኮ እያ፣ ሎሚ ተዘየዕሪፍካ፣ ሎሚ ተዘይደቂስካ፣ ሎሚ ድማ ሓደ ሓደ ኣለካ፣ ተዘይገርካ፣ ጽባሕ ኣበይ ከተርክበሉ ኢሉ እንታይ እዩ ዝገብረካ? ኣጎልብብ የብለካ። መንነት ክርስቶስ ከይፈለጥና፣ ንክርስቶስ ከይሰዓብና ከለና ድማ ብዓብይኡ ካልእ ይመጸና። እሞ እግዚኣብሔር ኣምላኽና በዚ ጾም እዚ መንነት ጎይታና እንፈልጥ፣ ንስኻትኩም ከ መን እዩ ክንበሃል ከለና፣ እስኻ ወዲ ህያው ኣምላኽ ክርስቶስ ኢኻ፣ እስኻ ህይወትና ኢኻ፣ እስኻ ዘይብሉ ህይወት የብልናን ኢልና ብዕምቆት ፈሊጥና ንጎይታ ሰዓብቲ ክንከውን፣ ንመጻወድያ ዲያብሎስ ድማ በቲኽና ብመንፈሳዊ ዓወት ተዋጻእቲ ክንከውን ኣምላኽና ሓይሊ ይሃበና። ኣምላኽና ባዕሉ ይርድኣና። ጾምና፣ ጸሎትና፣ ሱባኤና፣ ምህላና ድማ ይቀበለልና። ንስኻትኩም ከ መን እዩ ትብሉኒ? ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ሰሚዕና ንኣምላኽና እንስዕበሉ፣ ሰሚዕና ንኣምላኽና እንእዘዘሉ፣ ሰሚዕና ድማ ክሳዕ ሞት ንስም ጎይታ እሙናት እንኾነሉ ይግበረልና። ስለ ቃሉ እግዚኣብሔር ምስጋና ይብጽሓዮ። ብሩኽ ምሸት ይግበረልና። ዝኸበርኩም ህዝበ እግዚኣብሔር፣ ከመይ ጸኒሕኹም? በቦና በበይ ቀሺ ወልደ ትንሳኤ ገይሩ ዝመሃረና፣ ዝመዓደና፣ ዝገሰጸና፣ ተስፋ ዝሃበና፣ ቃሉ ዘስምዓና ለዋህ ፈጣሪና ናይ ባህሪ ምስጋና ይብጽሓዮ። ነቦና ኣበይ ቀሺ ወልደ ትንሳኤ ኸኣ ቃለ ህይወት የስምዓልና። ንሕና ኸኣ ምስ ኣምላኽን ምስ ቃሉን ጸኒሕና ክንከውን ተስፋና ሙሉእ እዩ። ስለ ዘይዓርፍ ከምቲ ክብሉና ዝጸንሑ ኣቦና ቃለ ህይወት እንዳካፈሉና ከለዉ ኸኣ ልብና ካበይን ናበይን ክዘልል ከም ዝጸንሐ ኩላህና ንፈልጦ ኢና እሞ እግዚኣብሔር ምስትውዓል ይሃበና። ናይ ሎሚ ናይ ጸሎተ ሰርክ ወንጌል፣ ወንጌል ማርቆስ ምዕራፍ 8፣ 27፣ 33፣ ኣርእስቲ 8:29፣ ንስኻትኩም ከ መን ትብሉኒ? ስለዚ እቲ ታሪኽ ኣስፊሖም ኣቦና ገሊጾሞ እዮም። ንመዘከርታ እቶም ድሕር ኢልኩም ዝኣተኹም ኤርምያስ 1:5፣ ካልኣይ ቆሮንቶስ 2:10፣ 11፣ ቀዳማይ ዮሃንስ 5 ካብ 12 ክሳብ 13፣ ወንጌል ማርቆስ 14፣ 10ን 11ን እዮም ኣቦና ክገልጹልና ጸኒሖም። ብሓፈሻ ግን ንስኻትኩም ከ መን ትብሉኒ? ሎሚ ንሕና መን ንብሎ? ንጎይታ ሎሚ ንሕና መን ንብሎ? ጎይታ የሱስ ክርስቶስ ዘይተባህሎ ነገር የለን። ከምቲ ኣቦና ኣስፊሖም ክምህሩና ጸኒሑ፣ ሎሚ ኸ ንሕና መን ንብሎ? ብርግጽ ንሕና ንጎይታ የሱስ ክርስቶስ ሎሚ መን ንብሎ? ነዛ ሕቶ እዚኣ ክንምልስ እዮም ኣስፊሖም ክገልጹልና ጸኒሖም። ጎይታ የሱስ ክርስቶስ ዘይተባህሎ የለን። ሰዓር ሰንበት ተባሂሉ፣ ብብኤል ዜቡል እዩ ኣጋንንቲ ዘውጽእ ተባሂሉ፣ ጋኔን ኣለዎ ተባሂሉ፣ ንቄሳር ግብሪ ኣይትኽፈሉ እዩ ዝብል፣ ኣነ ንጉስ እየ፣ ንጉስ ኣይሁድ እየ ይብል፣ ንሱ ሳምራዊ ወዲ ኣምላኽ እየ ዝብል፣ ቅድሚ ኣብርሃም ነይረ ኢሉና፣ ኣብ መወዳእታ ኸኣ ንሱ መስሓቲ እዩ። ሬስኡ ብደቀ መዛሙርቱ ተሰሪቑ ተሰዊሩ እምበር ኣይተንስአን ዝበሃል ክሳብ ሕጂ ኣሎ። እዚ ታሪኽ እዩ። ሎሚ ንሕና እንታይ ንብሎ እዩ? ምኽንያቱ እዚ ምስ በለ እንታይ ኢልዎም? ጓሳ ክቕተል ኣባጊዕ ከኣ ክብተና እየን። ግን ድሕሪ ሰለስተ መዓልቲ ክትስኤ ገሊላ ክቕድመኩም እየ። ነዛ ብስራት እዚኣ ነቲ ቃሉ ሰይጣን ስለ ዝጠምዘዞ ድሕሪ ሰለስተ መዓልቲ ገሊላ ክቕድመኩም እየ ዝብል ቃል እንተዘስተባህለሉ ነይሩ ጴጥሮስ ከግልሎ ኣይምፈተነን ነይሩ እዩ። ስለዚ እቲ ዝበለና ዝደለናዮ ዘይገበረልና፣ ኣብቲ ዝደለናዮ ዘይበጻሕና፣ እቲ ዝበልናዮ ዘይኮነልና፣ ብልብና ኣብ ልዕሊ ኣምላኽ፣ ኣብ ስልጣን ኣምላኽ፣ ኣብ ፍትሒ ኣምላኽ፣ ኣብ ዓቕሊ ኣምላኽ፣ ኣብ ትዕግስቲ ኣምላኽ ዘጉረምረምናሉን ዝጓዘምናሉን ግዜ ውሑድ ኣይኮነን እሞ፣ ሎሚ ንስኻትኩም ከ እንታይ ትብሉኒ? ብቓልን ብግብርን ንስኻ ክርስቶስ ወዲ ህያው ኣምላኽ ኢኻ፣ ንስኻ ተበጃዊና ኢኻ፣ ንስኻ ጸዋር ሓጢኣትና ኢኻ፣ ንስኻ ዋጋና ዝኸፈልካ ኢኻ፣ ንስኻ ዘለኣለማዊ ተውርሰና ኣምላኽ ኢኻ፣ ምስ ወደቕና ምስ ሓጣእና ብደምካ ትሓጽብ ኣምላኽ ኢኻ፣ ናባኻ ምቕራብ ይሕሸና ክነብሎ ምእንቲኦም ደጊሞም ኣቦና፣ ንስኻትኩም ከ መን ትብሉኒ? ንሕና ኸ መን ንብሎ? ንጎይታ የሱስ ክርስቶስ ሎሚ ብውሽጥና ክንምልሶ እግዚኣብሔር ይደግፈና። ነቦና ደጊመ ቃለ ህይወት የስምዓልና። እቶም ዝሰማዕና ኸኣ 30ን 60ን 100 ሰናይ ፍረ የፍርየልና። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና፣ ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን። ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። ኩሎም ይብልዋ ብኣይብሮ፣ ኩሎም ይብልዋ ብኣይብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሉ ይብልዋ ብኣይብሮ፣ ኩሉ ይብልዋ ብኣይብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሉ ይብልዋ ብኣይብሮ፣ ኩሉ ይብልዋ ብኣይብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ኣብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ዝማሬና ዝማሬ መላእኽቲ ተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ ኢልካና ኢኻ እሞ፣ ሓጎስ ካባኻ እምበር ካብ ዓለም ኣይኮነን እሞ፣ ኣብ ኩሉ እተሓጎስናዮ ግዜ ምንጪ ሓጎስ ስኻ ምዃንካ፣ ሓጎስ ካባኻ ምዃኑ ፈሊጥና፣ ብመዝሙር ኣመስገንትን መማሰውትን ግበረና። ኣሜን። እንተ ጸበበና፣ እንተ ጨነቐና እውን፣ ዓለም መሊሳ ከተጽበና፣ ዓለም መሊሳ ክትጽዕነና ተዘይኮይና፣ ንጨንቅና መርሃዊ የብላን እሞ፣ እንተ ጨነቐና ድማ፣ ንስኻ ንጭንቀትና መፍትሒ፣ ንጾርና መቕለሊ ከም ዘለካ ፈሊጥና ድማ፣ ብጸሎት ብእምነት ናባኻ ንቀርብ ድማ፣ እስኻ ሓግዘና። ኣሜን። እስኻ ኩሉ ኢኻ፣ ኩሉ ኣለካ፣ ኩሉ ድማ እትገብር ኢኻ እሞ፣ ናባኻ ዝጥምታ የዒንቲ ሃበና። ኣሜን። እዚ ጾም እዚ፣ እዚ ሱባኤ እዚ፣ እዚ ምህልላ እዚ እግዚኣብሔር ኣምላኽና እስኻ ተቐበለልና። ኣሜን። ተቐቢልካ ድማ ሕቶና ዝምልስ ግበረልና። ኣሜን። ተቐቢልካ ድማ ንመን ኢና ንጸውም ዘለና? እንታይ ኢና ንገብር ዘለና? ናይ መን ኢና? ንመን ኢና ንስዕብ ዘለና? መንነትካ ዘፍልጥ ግበረልና። ኣሜን። እንታይነትካ ዘፍልጥ ግበረልና። ኣሜን። ኢሎሞ ኢልና ስዒቦምኻ ኢልና ንስዕብ ከይንህሉ ብፍልጠት ብእምነት ክንስዕበካ መንነትካ ክንፈልጥ እስኻ ሓግዘና። ኣሜን። ገላጺ መንፈስ ቅዱስ ልኣኸልና። ኣሜን። ብፍላጥ ብርድኢት ተደኣ ስዒብናካ ምድራዊ ዘይኮነ ሰማያዊ ርስቲ እውን ኣለና። እስኻ ህይወት ኢኻ። እስኻ ናይ ዘለኣለም ህይወት ኣዳሊኻልና ኣለኻ እሞ መንነትካ ፈሊጥና ክንስዕበካ እስኻ ሓግዘና። ኣሜን። ሰላማዊት መዓልቲ ስለ ዘውዓልካና ነመስግነካ። ሰላማዊት ለይቲ ድማ ኣሕድረና። ከምቲ ናብ ቤትካ ዝኣኻኸብካና ናብ ቤትና ድማ ብደሓን ሰላም ምለሰና። ኣሜን። እዚ ንዓለምና ጾር፣ ንዓና እውን ከቢድና ዘሎ ሕማም፣ ኣብ ገገዛና ዓጺና ዘሎ፣ ንስኻ እግዚኣብሔር ኣምላኽና ርሒቕካ፣ ፈውሰ ምሕረትካ ልኢካ፣ ኣብ ቤትካ መጺና ንዓኻ እነምልኸሉ፣ ንዓኻ እነመስግነሉ ግዜ ምጽኣልና። ኣሜን። ቅዱስ እግዚኣብሔር ኣምላኽና፣ እዚ ድማ ዝያዳ ንዓኻ ዘፍልጠና ድማ ግበረልና እግዚኣብሔር ኣምላኽና። ንስኻ ልዕሊ እዚ ኩነታት፣ ንስኻ ልዕሊ እዚ ሕማም ምዃንካ ክንርዳእ እግዚኣብሔር ኣምላኽና እምነት ወስኸና፣ ኣሜን። ኣእምሮና ኣስፍሓልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኩሎም ሓሚሞም ዘለዉ ፈውሰልና፣ ሓዚኖም ዘለዉ ጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰሮ ፍጠረሎም። ኣሜን። በዚ ሕማም እዚ ብዙሓት ኣለዉ እግዚኣብሔር ኣምላኽና ብድራር ዕለቶም ተጨነቑ ዝገብርዎ ጸበቦም፣ ንስኻ ምስኣቶም ኩን። ንጽበቶም ኣስፍሕ፣ ንዘይምህላዎም ድማ እስኻ ኣለኹ በሎም እግዚኣብሔር ኣምላኽ። ኣሜን። ነዛ ናይ ፈተነ እዋን ብጀካ ንስኻ ካልእ ዘሳግረና የለን እሞ ንስኻ ኣሳግረና። ኣሜን። ከይንወድቕ ደግፈና። ኣሜን። ኣብ ካልእ ከይንኣቱ እግዚኣብሔር ኣምላኽና ሓይሊ ሃበና። ኣሜን። ንስኻ መሳገሪ መርከብ ኣለካ እሞ ነዛ ናይ ፈተና እዚኣ እስኻ ብእምነትና ናትካ ኮይንና ከለና ከተሳግረና ንልምነካ ኣሎና። ኣሜን። ኩሎም ዝወለድናዮም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ድማ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ እትወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ ወመድኃኒነ ኢየሱስ ክርስቶስ፣ ካህነ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ ኣንትሙ አበየ ካህናት ወአበየ ዲያቆናት ዕሩያን ጻድቅ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ርእስክሙ ርዋን ሰማይ እግዚኦ መሐረነ ክርስቶስ መል 12። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉ ንመንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12።